11፣ ካብ ዕብራውያን ምዕራፍ 11 ካብ 32 ክሳብ 40 ዘሎ ሓሳብ ከካፍለኩም እየ፣ ከንብቦ እየ። እሞኸ ይብለና፣ ብዛዕባ እነ ጊዴዎን፣ እነ ባራቅ፣ እነ ሲምሶን፣ እነ ዩፍታሄ፣ እኒ ዳዊትን ሳሙኤልን ነቢያትን እንታይ ክብል እየ? ብዛዕባኦም ከየዘንትወልኩም ግዜ ይሓጽረኒ እዩ። ንሳቶም ብእምነት ንመንግስትታት ሰዓሩ፣ ጽድቂ ገበሩ፣ ነቲ ተስፋ እተገብሮ ረኸቡ፣ ኣፍ ኣናብስ ዓጸዉ፣ ንሓይሊ ሓዊ ኣጥፍኡ፣ ካብ ስሕለት ኣሳይፍ ደሓኑ፣ ካብ ድኻም በርትዑ፣ ኣብ ውግእ ሓየሉ፣ ንሰራዊት ኣሕዛብ ኣህደምዎም። ኣንስቲ ንምዉታት ብትንሳኤ ተቐቢለንኦም፣ ካልኦት እውን ተሰቀዩ እሞ ዝሓይሽ ትንሳኤ ምእንቲ ክረኽቡ ኢሎም ምሕረት ኣይደለዩን። ገሊኣቶም ድማ ብልግጫን ብመግረፍትን ኣብ ልዕሊ እዚ እውን ብመቑሕን ማእሰርትን ተፈተኑ። ብዳርባ እምኒ ተቐትሉ፣ ተመገዙ፣ ተፈተኑ፣ ተሰይፎም ሞቱ። ኣጎዛ ባጊዕን ዲኖን ኣጣልን ተኸዲኖም ዞሩ። ሰኣኑ፣ ጸበቦም፣ ሓሳረ መከራ ጸገቡ። ዓለም ንዓኣቶም ዘይትበቅዕ ኮይናስ ኣብ በረኻታትን ኣብ ኣኽራናትን ኣብ በዓትታትን ኣብ ጎዳጉድ ምድርን ኮለል በሉ። ብጀካና ናብ ፍጻሜ ምእንቲ ከይበጽሑ ኣምላኽ ብዛዕባና ዝሓይሽ ስለ ዝሓለየ፣ እዚኦም ኩላቶም ብእምነት ተመስኪሩሎም ዘሎ ነታ ተስፋ ኣይረኸብዋን ይብለና ማለት እዩ። እዚ ክፍሊ እዚ ካብ ናይ ዝሓለፈ መጽናዕቲ፣ ሰሙን መጽናዕቲ ዝቕጽል ዘሎ ክፍሊ እዩ። ኣብ ምዕራፍ 11 ካብ ቁጽሪ 1 ክሳዕ 40 ኣብ ዘሎ ክፍሊ ብዛዕባ እምነት ዝዛረብ ክፍሊ እዩ። እዞም ኣብ ናይ ሎሚ መጽናዕትና ከም ኣብነት ተጠቒሶም ዘለዉ ሰባት እውን ብእምነቶም ዘመስከሩ ሰባት ስለ ዝኾኑ እዮም ኣብዚ ጸሓፊ ናይዚ መጽሓፍ ጠቒስዎም ዘሎ። ስለዚ ብዛዕባ እዞም ኣስማቶም ተዘርዚሩ ዘሎን ኣስማቶም ዘይተዘርዘረ ግን ከኣ ግብሮም እተመስከረሎም ሰባት ክንሓስብ ኮለና ብዛዕባ እቲ እተመስከረሎም እምነት ኢና ክንሓስብ ዘሎና። ኣሜን። ክብሪ ንኣምላኽ ይኹን። ምዕራፍ 11 ከምቲ ዘጽናዕናዮ ብምሉኡ ብዛዕባ እምነት እዩ ዝዛረብ። ብዛዕባ ናይ ሰባት እምነት፣ ብዛዕባ እምነት እዩ ዝዛረብ። ስለዚ ነዚ ክፍሊ እዚ ክንሓስብ ኮለና፣ ነዚ ቃል እዚ ክነንብብ ኮለና፣ ብዛዕባ እቶም ኣብኡ ዝተጻሓፉ ተመስከረሎም ሰባት ዘይኮነ ክንሓስብ ዘለና፣ ብዛዕባ እምነቶም፣ ኣሜን፣ ብዛዕባ ናይቶም ሰባት እምነት ክንሓስብ እሞ ንሕና እውን ከምኦም ኣሚንና ክንሓልፍ። እግዚኣብሔር ስሙ ይባረክ። ኣሜን ዶ? ኣሚንካ ምሟት ዝበሃል ነገር ኣሎ። ኣማኒ ክሳብ ሞት እሙን እዩ ክኸውን ዘለዎ። ኣሜን ዶ? ኣማኒ ክሳብ ሞት እዩ እሙን ክኸውን ዘለዎ። ክሳብ ሞት እሙን ኩን እዩ ዝብል መጽሓፍ ቅዱስ። ስለዚ በቃ መከራ ካባኻ ክርሕቕ ወይ ድማ ኣብ ሽግር ከይትኣቱ፣ ሽግር ክመጽእ ከም ዝኽእል ፈሊጥካ፣ መከራ ክመጽእ ከም ዝኽእል ፈሊጥካ፣ ነዚ ኩሉ ኣብ ግምት የእቲኻ ክሳብ ሞት፣ ሞት ከማን ኣብ ቅድሚኻ ፈጢጡ ክመጽእ ከም ዝኽእል ፈሊጥካሲ ክሳብ መወዳእታ እሙን ክንከውን ከም ዘለና ዝምህረና ክፍሊ እዩ። ኣሜን ዶ? ኣነ ንስኻትኩምን እሙናት፣ ክሳብ መወዳእታ እሙናት፣ ክሳብ መወዳእታ ዝዕገስ ተባሂሉ ኢሉ ኣሎ ጎይታ የሱስ ክርስቶስ። ክሳብ መወዳእታ ናይ ምዕጋስ ዓቕሚ ክህልወና ኣለዎ። ካብዞም ሰባት እንታይ ኢና ክንወስድ ዘለና እንድሕር ኢልና፣ ክሳብ ሞት እሙናት፣ እቲ ተስፋስ ኣይወረስዋን ኢሉ፣ ኣብ መወዳእታ ኣይረኸብዋን ኢሉ። በቃ ክሳብ መወዳእታ እቲ ዝተባሃልካዮ ተስፋ እንተዘይጨቢጥካዮ እውን ክሳብ ሞት እሙን ትኸውን ማለት እዩ። ኣሚንካ ትመውት ማለት እዩ። ክብሪ ንኣምላኽ ይኹን። ብዛዕባ ጊዴዎን ኣበይ ኢና ነንብብ? ኣብ መሳፍንቲ ምዕራፍ 6 ክሳዕ 8 ኣብ ዘሎ ምዕራፍ ኢና ተጻሒፉ ንረኽቦ። ብዛዕባ ባራቅ እውን ኣብ መሳፍንቲ ምዕራፍ 4 ክሳዕ 5 ኣብ ዘሎ ምዕራፋት ኢና ተጻሒፉ ንረኽቦ። ንዩፍታሔ እውን ኣብ መሳፍንቲ 11 ክሳብ 12 ኢና ተጻሒፎ ንረኽቦ። ብዛዕባ ዳዊት ድማ ካብ ቀዳማይ ሳሙኤል ምዕራፍ 16 ቁጽሪ 1 ጀሚሩ ዳርጋ ኣብ ሙሉእ መጽሓፍ ቅዱስና ተጻሒፉ ኣሎ። ብዛዕባ ሳሙኤል ድማ ካብ ቀዳማይ ሳሙኤል ምዕራፍ 1 ቁጽሪ 20 ጀሚሩ ንረኽቦ ኢና። ብዛዕባ ነቢያት ድማ ኣብ ብሉይ ኪዳን ዳርጋ ኣብ ኩሉ ተጻሒፉ ንረኽቦ ኢና። ከምቲ ብላዕሊ ዝበልክዎ እዞም ሰባት ኣብዚ ተጠቒሶም ዘለዉ ንሓደ ዕላማ እዩ። ነዚ ከካፍለኩም ዝደሊ ሎሚ። እዞም ሰባት፣ ጸሓፊ ናይ ዕብራውያን ኮነ ኢሉ ነዞም ሰባት፣ ኣስማቶም ዝጸሓፎም ይኹን፣ ግብሮም ዝጸሓፎ ሰባት ዕላምኡ ሓደ እዩ። ቅዱሳን ንሓደ ዕላማ እዩ ኣብዚ ጽሒፍዎም ዘሎ። ንሱ ኸ እንታይ እንድሕር ኢልና ነዞም እምነቶም ትፍተን ዘላ ሰባት ዓላምኡ ሓደ እዩ። ቅዱሳን ንምንታይ እዩ ነዞም ሰባት ኣልዒሉ ብዛዕባ እምነቶምን ብዛዕባ እቲ ዘሕለፍዎ መከራን፣ ኩሉ ነገር ጽሒፉ እንድሕር ኢልና እቲ ዕላማ ሓደ እዩ። ንሓደ ዕላማ እዩ ጠቒስዎም። ንሱ ኸ እንታይ እንድሕር ኢልና ነዞም እምነቶም ትፍተን ዘላ ሰባት ኣብ እምነቶም መታን ክጸንዑ ኢሉ እዩ። ኣሜን። እዞም ሰብ ዕብራውያን ብእምነቶም ይፍተኑ ስለ ዝነበሩ በቃ፣ ካብ እምነቶም ከልግሱ፣ እምነቶም ክሓድጉ ዳርጋ ቀሪቦም ስለ ዝነበሩ፣ ንድሕሪት ንኽምለሱ ቀሪቦም ስለ ዝነበሩ፣ ኣሚንካ ምሟት ዝበሃል ነገር ከም ዘሎ ክጽሕፈሎም ከሎ ንርኢ። ኣሜን። ቅድሜኹምሲ ከምቲ ናትኩም ብብዙሕ መከራ ዝሓለፉ ዝኣመኑ፣ ኣሚኖም ድማ ንኣምላኽ ዘስመሩ፣ ብእምነቶም ዘስመሩ ሰባት ኣለዉ። ስለዚ ንስኻትኩምን ኣብ እምነትኩም ክትጸንዑ ኣለኩም፣ ንምባል ኢሉ እዩ ነዞም ናይ እምነት ሰባት ጽሒፉሎም። ኣሜን። ብዛዕባ እዞም ብእምነቶም ንመንግስትታት ዝሰዓሩ፣ ጽድቂ ዝገበሩ፣ ነቲ ተስፋ እተገብሮ ድማ ብእምነት ዝረኸቡ፣ ኣፍ ኣናብስ ዝዓጸዉ፣ ንሓይሊ ሓዊ ብእምነቶም ዘጥፍኡ፣ ካብ ስህለት ኣሳይፍ ዝደሓኑ፣ ካብ ድኻሙን ዝበርትዑ፣ ኣብ ውግኡን ዝሓየሉ፣ ንሰራዊት ኣሕዛቡን ዘሕደሙ ጽሒፉሎም ዘሎ ምኽንያት ስለምንታይ እንድሕር ኢልና ኣብ እምነቶም ክጸንዑ እዩ። ብዛዕባ እዞም ናይ እምነት ሰባት ክጽሕፈሎም ከሎ መልእኽቱ ሓንቲ እያ። ንስኻትኩምን እንድሕር ኣብቲ ዝጸውዓኩም ኣምላኽኩም ኣሚንኩም፣ ከምቶም ብእምነቶም ንመንግስትታት ዝሰዓሩ፣ ጽድቂ ዝገበሩ፣ ነቲ ተስፋ እተገብሮ ድማ ብእምነት ዝረኸቡ፣ ኣፍ ኣናብስ ዝዓጸዉ፣ ንሓይሊ ሓዊ ብእምነት ዘጥፍኡ፣ ካብ ስህለት ኣሳይፍ ዝደሓኑ፣ ካብ ድኻሞም ዝበርትዑ፣ ኣብ ውግእ እውን ዝሓየሉ፣ ንሰራዊት ኣሕዛብ እውን ዘሕደሙ፣ ሳዕሪ ህይወት ክህልወኩም እዩ እዩ ዝብሎም ዘሎ። ኣሜን። ንስኻትኩምን ልክዕ ከምቶም ዝጸሓፍኩልኩም፣ ከምዞም ናይ እምነት ኣቦታት፣ ከምዚኦም ብእምነቶም ንነገስታት ዝሰዓሩ፣ ከምኦም እንድሕር ኣብ እምነትኩም ጸኒዕኹምሲ ሳዕሪ ህይወት ክህልወኩም ዝብል መልእኽቲ እዩ ዘመሓላልፈሎም ዘሎ። ክብሪ ንኣምላኽ ይኹን። ኣሜን። ጊዴዎን መን እዩ እንድሕር ኢልና፣ ነፍሲ ወከፎም ክነስተብህሎ ዘለና ቅድሚ ናብቲ ብዛዕባ ጊዴዎን ምዝራበይሲ፣ ነፍሲ ወከፎም ዝተጠቕሱ ሰባት፣ ድኻም ዘለዎም ሰባት እውን እዮም ነይሮም። ሕራይ ዶ ቅዱሳን? ነዚ ክንርስዖ የብልናን። ብዛዕባ እምነቶም ክዝረብ ከሎ እዞም ሰባት ፐርፌክት ነይሮም፣ ፍጹማን ነይሮም ማለት ኣይኮነን። ድኻም ዝነበሮም ሰባት እዮም ነይሮም። ልክዕ ከምዚ ኸማና ሰባት እዮም። ጊዴዎንሲ መን እዩ እንድሕር ኢልና፣ ንሚድያማውያን ፈሪሑ ኣብ መጽሞቒ ወይኒ ስርናይ ዝወቅዕ ዝነበረ ሰብኣይ እዩ ነይሩ። ማለት ብዛዕባ እነ ጊዴዎን ኢሉ ክዛረብ ከሎ፣ ደሓር እግዚኣብሄር ካብ ፍርሒ ኣውፂኡ፣ ፍርሑ ቀንጢጡ ጅግና ዝገበሮ ሰብ እዩ ማለት እዩ እምበር፣ ናቱ ዝኾነ ጉድለት ወይ ድማ ድኻም ኣይነበሮን ማለት ኣይኮነን። ተረዲኹም ንቅዱሳን? ጊዴዎን እንታይ ኢልና? ንሚድያማውያን ፈሪሑ ኣብ መጽመቑ ወይኒ ስርናይ ዝወቅዕ ሰብ እዩ ነይሩ። እግዚኣብሔር ናብ ህይወቱ ምስ መጸ ግና ንእስራኤላውያን ካብ ኢድ ሚድያማውያን ዘድሓነ ጅግና እዩ። ኣሜን። ከመይ ኢሉ እዩ ንእስራኤላውያን ካብ ኢድ ሚድያማውያን ኣድሒንዎም እንድሕር ኢልና፣ እምነቱ ኣብቲ ዝጸውዖ ኣምላኽ ብምግባሩ፣ ነቲ እግዚኣብሔር ዝነገሮ ብእምነት ብምግባሩ እዩ ንእስራኤላውያን ካብ ኢድ እቶም ከም ኣንበጣ ዝምብዝሖም ሚድያማውያን ኣድሒንዎም። ኣሜን ዶ? እግዚኣብሔር ስሙ ይባረክ። ኣሜን ዶ? ከመይ ገይሩ እዩ ንእስራኤላውያን ኣድሒንዎም እንድሕር ኢልና፣ እቲ ምስጢር ሓደ እዩ። ሪኢኹም ኣለኹም? ኣነን ንስኻትኩምን እምነትና ኣብቲ ዝጸውዓና ኣምላኽ እንድሕር ጌርና ሰዓሪ ህይወት እዩ ዝህልወና። ኣሜን ዶ? እምነትና ኣብቲ ዝጸውዓና ኣምላኽ ክንገብር ኣለና። እቲ ዝጸውዓና ኤልሻዳይ ኣምላኽ እዩ። እቲ ዝጸውዓና ኩሉ ዝኽእል ኣምላኽ እዩ። እቲ ዝጸውዓና ሓያል ኣምላኽ እዩ። ኣሜን ዶ? ጊዴዎን እምነቱ ኣብቲ ዝጸውዖ ኣምላኽ ብምግባሩ፣ ነቲ እግዚኣብሔር ዝነገሮ ብእምነት ብምግባሩ እዩ እምበኣር ንህዝቡ ካብ ኢድ ሚድያማውያን ኣድሒንዎም። እግዚኣብሔር ስሙ ይባረክ። ባራቅ እውን ብተመሳሳሊ ከም ጊዴዎን ንንጉስ ከነኣን ንሓለቓ ሰራዊቱ ንሲሰራ ንምውጋእ ፈሪሑ እዩ ነይሩ። ዲቦራ ግና ነቲ እግዚኣብሔር እተዛረቦን ዝሃቦን ተስፋ ብምዝኽኻር፣ ነቲ እግዚኣብሔር ክገብሮ ዝኣዘዞ ክገብር ብምትብባዕ ንእስራኤላውያን ካብ ኢድ ንጉስ ከነኣን ዘድሓነ ሰብ እዩ ነይሩ። ክብሪ ንኣምላኽ ይኹን። ኣሜን ዶ? ከም በዓል ዲቦራ ሰባት የድልዩና እዮም፣ ናብ ፐርፐስካ ዘእትዉኻ ማለት እዩ። ኣሜን ዶ? ባራቅ ፈሪሑ እዩ ነይሩ፣ ፈሪሑ እዩ ነይሩ። ዲቦራ እያ ንዓ ግዲ የብልካን፣ እግዚኣብሔር ከምዝን ከምዝን ዶ ይበለካን ኢላ እቲ እግዚኣብሔር ዝተዛረቦ ዝሃቦ ተስፋ ብምዝኽኻር፣ እግዚኣብሔር ስሙ ይባረክ፣ ናብቲ ናይ እግዚኣብሔር ሓሳብ ክተእትዎን ንእስራኤላውያን ድማ ካብ ኢድ ንጉስ ከነኣን ከድሕን ክትገብሮ ኮላ ንርኢ። እግዚኣብሔር ስሙ ይባረክ። ኣብ ህይወትና ከምዚ ዓይነት ሰባት የድልዩና እዮም። ኣሜን። ዘተባብዑና፣ ናብቲ እግዚኣብሔር ዝረኣየልና ዘእትዉና፣ ካብ ናይ እግዚኣብሔር ሓሳብ ዘውፅኡና ነቢያት ዘይኮነሲ ናብቲ ናይ እግዚኣብሔር ሓሳብ ዘእትዉኻ፣ ናብቲ እግዚኣብሔር ዝረኣየልካ ዝደፍኡኻ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ እዞም ንሪኦም ዘለና ሰባት ድኻም ዝነበሮም ሰባት ግን ከዓ ብናይ እግዚኣብሔር፣ እምነቶም ኣብ እግዚኣብሔር ብምግባር ነቲ እግዚኣብሔር ዝበሎም ነገር ብምእማን፣ ካብቲ ፍርሒ ወፂኦም ንህዝቦም ንበረኸት ዝኾኑ፣ ብእምነቶም ድማ ዝሰዓሩ ሰባት ኢና ንርኢ ዘለና። ስለዚ ህይወት ንሕና እውን ከምኡ፣ ንስኻትኩም እውን ከምኡ ኩኑ እዩ ዝብሎም ዘሎ ንሰብ ዕብራውያን። ንዓና እውን ከምኡ ማለት እዩ። ንሲምሶን ኣብ መሳፍንቲ ካብ ምዕራፍ 13 ክሳብ 13 ኣብ ዘሎ ክፍሊ ኢና ንረኽቦ። ሲምሶን ንእስራኤላውያን ካብ ኢድ ፍልስጤማውያን ከድሕኖም እተሓረየ ሰብ እዩ ነይሩ። ካብ ናይ ሲምሶን ህይወት እንመሃሮ ብዙሕ ትምህርትታት ኣሎ። ዋላ እኳ እግዚኣብሔር ንዓቢ ዕላማ ዝጸውዖ ሰብ እንተነበረ፣ ውዕልኡ ስለ ዘየጸበቐ ጸጉኡ ክላጸን ኣብ ኢድ ጸላኢ ክወድቕን መንፈስ ቅዱስ ክሳዕ ካብኡ ዝርሕቕ ዘይፈለጠ፣ ድሕሪ ውድቀትን ኪሳራን ጌግኡ ዝተረድኦ ሰብ እዩ ነይሩ ሲምሶን። ካብ ህይወት ሲምሶን ክንመሃሮ እውን ዘለና፣ የስ፣ ናይ እግዚኣብሔር ዓላማ ዝነበሮ ሰብ፣ እግዚኣብሔር ዝሓረዮ ሰብ ናዝራዊ ክኸውን ዝተሓረየ ነይሩ። ግን ኣብ ውዕልኡ ስለ ዘይጸበቐ ጥራዩ ጸጉኡ ተላጽዩ። ኣሜን ዶ? ከም ኣመንቲ፣ ከም ሰዓብቲ ክርስቶስ ውዕሎና ክነጸብቕ ክንክእል ኣለና። ኣበይ ንውዕል፣ እንታይ ንገብር፣ ምስ መን ነዕልል ክንፈልጥ ክንክእል ኣለና። ምስ ጸላኢ ዕላል ኣየድልን እዩ። ሄዋን ምስ ጸላኢ ዕላል ምስ ጀመረት እያ ካብ ኤደን ገነት ኣውፂእዋ። ምስ ጸላኢ ዝርርብ ዝበሃል ነገር የለን። ንጸላኢ ጎ ኢኻ ትብሎ፣ ኪድ ረሓቕ ኢኻ ትብሎ። ንጸላኢ ተጓዮ እምበር ምስኡ ዝርርብ ኣየድልየካን እዩ። ዝገርመኩም፣ ሓደን ክልተን ምስ ጸላኢ ምዝርራብ እንድሕር ጀሚርኩም፣ ናብቲ ናቱ ሓሳብ ትዊስት ገይሩ ጠዊ ከም ዘእትወኩም ፍሉጥ እዩ። ረሓቕ ኢኹም ትብሎ፣ ሓሳብ ከምጻልኩም ከሎ ረሓቕ ኢኹም ትብሎ። ጎይታ ይግናሕካ ኢልካ ተርሕቆ ካባኻ። እግዚኣብሔር ስሙ ይባረክ። ሲምሶን እምበኣር ውዕሉ ስለ ዘይጸበቀ ጸግኡ ተላጽዩ። በቃ ተላጽዩ። ካብ ናይ ሲምሶን ህይወት በቃ እቲ ዘሕዝን እንታይ እዩ እንድሕር ኢልና፣ ጸግኡ ምልጻይ ጥራይ ዘይኮነሲ መንፈስ ቅዱስ ክሳዕ ካብኡ ዝርሕቕ፣ ክሳዕ ዝሓድጎ ኣይፈለጠን ነይሩ። ካብዚ ከምዚ ዓይነት ህይወት እግዚኣብሔር የድሕነና። ዮፍታሄ መን እዩ እንድሕር ኢልና፣ ዮፍታሄ ጊልዓዳዊ፣ ከምቲ ቃል ኣምላኽ ኣብ መሳፍንቲ 11 ዝነግረና፣ ንሱ ወዲ ሓንቲ ኣመንዝራ ሰበይቲ። ርኢኹም ኣለኹም፣ ነዚ ክትርእይዎ እየ ዝደሊ ዘለኹ ቅዱሳን ሎሚ። ማንነትና ብዘየገድስ፣ ኣመጻጽኣና ብዘየገድስ፣ ባክግራውንድና ብዘየገድስ፣ እግዚኣብሔር ክጥቀመልና እንድሕር ፈትዩ ይጥቀመልና እዩ። ኣሜን ዶ? ዮፍታሄ ወዲ ሓንቲ ኣመንዝራ ሰበይቲ፣ ሓያል ጅግና ዝነበረ ሰብኣይ እዩ። ዮፍታሄ ሳይድ ኢፌክት ነይርዎ። ዮፍታሄ እምበኣር ወዲ ጊልዓድ እዩ። ዮፍታሄ ኣሕዋቱ ወዲ ካልእ ሰበይቲ ስለ ዝኾንካ ኣብ ቤት ኣቦና ኣይትወርስን ኢኻ ኢሎም ዝሰጎግዎ ሰብ ደሓር ግን ሓለቆኦም ኮይኑ ንእስራኤል ካብ ደቂ ኣሞን ዘድሓነ ሰብ እዩ። ክብሪ ንኣምላኽ ይኹን። እስኻ ወዲ ኣመንዝራ ስለ ዝኾንካ፣ ወዲ ካልእ ሰበይቲ ስለ ዝኾንካ ምሳና ኣይትወርስን ኢኻ፣ ኪድ ጥፋእ ኢሎም ሰጒጎሞ ዝነበረ ግን ጅግና ስለ ዝነበረ፣ ጅግና ስለ ዝነበረ እግዚኣብሔር ስም ይባረክ። ጸላኢ ምስ መጾም ንዓ በጃኻ ድሕነና ኢሎም ለሚኖም ኣብ ልዕሊኦም ሓለቓ ዝኾነ ሰብ እዩ። እግዚኣብሔር ይመስገን። ናይ እምነት ጅግና እዩ ድማ። That's why ኣብዚ ተጻሒፉ ዘሎ ማለት እዩ። ብዛዕባ ነቢ ሳሙኤል፣ ዳዊት፣ ነቢያት ክንዛረብ እንድሕር ኮይና ከምዚ ጸሓፊ ናይዚ መጽሓፍ ዝበሎ ግዜ ክሓጽረና እዩ። እዞም ኣብ ላዕሊ ክንሪኦም ዝጸናሕና ሰባት ብእምነቶም ንመንግስትታት ዝሰዓሩ፣ ጽድቂ ዝገበሩ፣ ካብ ድኻም ዝበርትዑ፣ ኣብ ውግእ ዝሓየሉ፣ ንሰራዊት ኣሕዛብ ድማ ኣብ እግዚኣብሔር ኣምላኾም ተኣሚኖም ዘሕደሙ ሰባት እዮም። ስለዚ እምነት ኣብቲ ዝጸውዓና እንድሕር ጌርና ናትና ህይወት እውን ናይ ዓወት ህይወት ከም ዝኸውን ኢና ካብዚ ቃል እዚ ንመሃር። ክብሪ ንሽሙ ይኹን። እንታይ ኢሉ ካብ 35 ክሳብ 40? ኣንስቲ ንምዉታተን ብትንሳኤ ተቐቢለንኦም፣ ካልኦትን ተሰቀዩ እሞ ዝሓይሽ ትንሳኤ ምእንቲ ክረኽቡ ኢሎም ምሕረት ኣይደለዩን። ገሊኣቶም ድማ ብልግጫን ብመግረፍትን ኣብ ልዕሊ እዚ እውን ብመቑሕን ማእሰርትን ተፈተኑ፣ ብዳርባ እምኒ ተቐትሉ፣ ተመገዙ፣ ተፈተኑ፣ ተሰየፉ፣ ሞቱ። ኣጎዛ ኣባጊዕን ዲኖን ኣጣልን ተኸዲኖም ዞሩ፣ ሰኣኑ፣ ጸበቦም፣ ሓሳረ መከራ ጸገቡ። ዓለም ንዓኣቶም ዘይትበቅዕ ኮይናስ ኣብ በረኻታትን ኣብ ኣኽራናትን ኣብ በዓትታትን ኣብ ጎዳጉድን ምድርን ኮለል በሉ። ብጀካና ናብ ፍጻመ ምእንቲ ከይበጽሑ ኣምላኽ ብዛዕባና ዝሓይሽ ስለ ዝሓለየ እዚኦም ኩላቶም ብእምነት ተመስኪሩሎም ዘሎ ነታ ተስፋ ኣይረኸብዎን ይብለና። ከምቲ ኩላህና ንፈልጦ ካብ ዝሞቱ የሱስ ጥራይ ተንሲኡ ማለት ቅድሚ የሱስ ሞይቱ ዝተንስአ የለን ኣይኮንኩን ዝብል ዘለኹ። እቶም ቅድሚ የሱስ ሞይቶም ዝተንስኡ ሰባት ተመሊሶም ሞይቶም እዮም። ስለምንታይ ሞይቶም እንድሕር ኢልና ክትንስኡ ከለዉ ነቲ ዘይብስብስ ብትንሳኤ ዝወሃበና ሓድሽ ስጋ ሒዞም ስለ ዘይተንስኡ ማለት እዩ። የሱስ ግና እቲ ዝብስብስ ኣብ መሬት ቀቢሩ ብናይ ትንሳኤ ነቲ ዘይብስብስ ለቢሱ ስለ ዝተንስአ እዩ ተንሲኡ ዝበሃል። ክብሪ ንኣምላኽ ይኹን። ኣሜን። በዚ ምኽንያት እዩ ከዓ ብጀካ የሱስ ዝተንስአ የለን ዝበልኩ። እቶም ሞይቶም ናብ ህይወት ተመልሱ ሰባት ተንሲኦም ዘይኮነ በቃ ክንብሎም ነፍሶም ናብኦ ተመሊሱ ኢና ክንብል። ምኽንያቱም ኣብ ትንሳኤ እቲ ዝብስብስ ብዘይብስብስ ወይ እቲ ዝመውት ብዘይመውት ስለ ዝትካእ ማለት እዩ። ክብሪ ንኣምላኽ ይኹን። እንታይ ኢሉ? ኣንስቲ ንሙታተን ብትንሳኤ ተቐቢለንኦ፣ ካልኦትን ተሰቀዩ፣ ዝሓይሽ ትንሳኤ ምእንቲ ረኸቡ ኢሎም ምሕረት ኣይደለዩን። ማለት እንታይ ማለት እዩ? ኣሚኖም ሞይቶም ማለት እዩ። ገሊኦም ድማ ብልግጫን መግረፍትን ኣብ ልዕሊ እዚ እውን ብመቑሕን ማእሰርትን ተፈተኑ፣ ብዳርባ እምኒ ተቐትሉ፣ ተመገዙ፣ ተፈተኑ፣ ተሰየፉ፣ ሞት፣ ኣጎዛ ኣባጊዕን ዲኖን ኣጣልን ተኸዲኖም ዞሩ፣ ሰኣኑ፣ ጸበቦም፣ ሓሳረ መከራ ጸገቡ። ዓለም ንዓኣቶም ዘይትበቅዕ ኮይናስ ኣብ በረኻታትን ኣብ ኣኽራናትን ኣብ በዓትታትን ኣብ ጉድጓድን ምድርን ኮለል በሉ ይብለና። እግዚኣብሔር ኣብ እምነትና ክጸንዕ እዩ ነዚ ቃል እዚ ዝዛረበና ዘሎ። እዚ ነገር እዚ እውን ንዓኹም እንተበጽሓኩም ቅድሜኹም ዝነበሩ ኣመንቲ፣ ቅድሜኹም ዝነበሩ ንኣምላኽ ዝስዕቡ ሰባት ሲ ብኸምዚ መኸራ ሓሊፎም እዮም። ንስኻትኩም ናይ መጀመርታ ሰባት ኣይኮነን። እዚ ሕጂ ኣብ ልዕሌኹም በጺሑ ዘሎ ስፍራኹም ክትሓድጉ ዝገብረኩም ዘሎ ነገር ሲ ንመጀመርታ ግዜ ኣባኹም ዝተፈጸመ ወይ ኣባኹም ዝተጀመረ ነገር ካይመስለኩም። ብዙሓት፣ ብዙሓት፣ ብዙሓት ብልግጫን መግረፍትን ብመቑሕን ማእሰርትን ተፈቲኖም ብዳርባ እምኒ እውን ተቐቲሎም እዮም። ከም በዓል እስጢፋኖስ፣ ከም በዓል እስጢፋኖስ ብዳርባ እምኒ ተቐቲሎም እዮም። ዝተመገዙ ኣለዉ፣ ዝተሰየፉ ከም በዓል ያዕቆብ ኣለዉ። እቶም ናይ መጀመርታ ሓዋርያት፣ እቶም ናይ መጀመርታ ሰዓብቲ ክርስቶስ ኩላቶም ከምዚ ዝብሉ ኣጎዛ ኣባጊዕ ድን ጠልን ተኸዲኖም ዞሩ፣ ሰዓኑ፣ ጸበቦም። እዚ ብምሉእ ሲ በቃ ኣብቶም ቅድሚያኹም ዝነበሩ ሲ በፂሑ እዩ። እዚኣቶም ዓለም ንዓኣቶም ዘይትበቅዕ ከም ዝኾነ ስለ ዝኣመኑ በቃ ነቲ ናይ እግዚኣብሔር ዓላማ፣ ነቲ ናይ እግዚኣብሔር፣ እቲ እግዚኣብሔር ዝሃቦም ዕዮ ንምፍጻም ክሳብ ሞት እሙናት ኮይኖም ዝሓለፉ ሰባት እዮም። ንስኻትኩም እውን ከምኡ ክሳብ መወዳእታ እሙናት ኩኑ፣ ኣብ እምነትኩም ጽንዑ፣ ዋጋ ክፈሉ። ኣብዚ ዘመን እኮ ዋጋ ክኸፍል ፍቓደኛ ዝኸውን ሰብ እዩ ተሳኢኑ ዘሎ። ዋጋ ማለት ጸጋ ናይ እግዚኣብሔር ኣብ ህይወትካ ክግለጽ ትደሊ፣ ብዙሕ ነገር እግዚኣብሔር ኣብ ህይወትካ ክገብር ንደሊ ኢና። ነገር ግን ዋጋ ክንከፍል ኣይንደልን ኢና። ነቲ ነገር እቲ ናይ እግዚኣብሔር ነገር ዋጋ ክፍለካ እዩ። ሓቀይ ዶ ቅዱሳን? ቅብኣኒ እንድሕር ኢልካ ቅብኣት ኮስት ዋጋ ክፍለካ እዩ። ንህይወትካ ዋላ ዝሓትት ቅብኣት ክኸውን ይኽእል እዩ። ህይወትካ ዋላ ክትስእና ትኽእል ኢኻ። ክሳዕ ክንድኡ እሙን ዲኻ? ክሳዕ ክንድኡስ ክንኣምን ዓቕሚ ኣለና ድዩ? ኣሚንና ናይ ምሟት ድልውነት ኣለና ድዩ? እንታይ ኢና ካብ ናይ ሎም መዓልቲ መጽናዕትና ወይ ድማ ካብዚ ክፍሊ እዚ ንመሃር እንድሕር ኢልኩምኒ ብሓጺሩ ክነጠቓልሎ ከለና ኣሚንኩም ሙት እዩ በቃ። እቲ ሸዓ ዝሓልፍ ቀሊል ጸበባና ማዕለያ ዘይብሉ ረዚን ክብሪ ከም ዘምጻልና ፈሊጥና ምሽ ኢሉ ሐዋርያ ጳውሎስ። እዚ ናይ ምድሪ ነገር ሽዑ ዝሓልፍ መከራ እዩ። ኣሜን ዶ? ንዘለዓለም ዝስዕበና መከራ ኣይኮነን። ኣሜን። ኣብቲ ሰማይ ብኽያት የለ፣ ስቓይ የለ፣ ምሕርቃም ኣስናን የለ። ክብሪ ንሽሙ ይኹን። እቲ ስቓይ ኣብዛ ምድሪ እዚኣ ጥራይ እዩ። እቲ ዋጋ ምኽፋል ኣብዚ ምድሪ ጥራይ እዩ። ስለዚ ናይ ዕብራውያን ጸሓፊ ነቶም ሰብ ዕብራውያን ብዛዕባ እዞም ናይ እምነት ሰባት ክጽሕፈሎም ዝተገደደ ስለምንታይ እዩ እንድሕር ኢልና፣ እዞም ሰባት እዚኣቶም እምነቶም ዝፍተን ስለ ዘሎ፣ ንኢየሱስ ክርስቶስ ካብ ምስዓብ ንድሕሪት ይብሉ ስለ ዝነበሩ፣ ንኢየሱስ ክርስቶስ ካብ ምስዓብ፣ ንኢየሱስ ክርስቶስ ምስዓብ ሓዲጎም ድማ፣ ናብቲ ናይ ቀደም ህይወቶም ናብ ምምላስ ገጾም ይኸዱ ስለ ዝነበሩ፣ በቲ ኣብ ልዕሊኦም ዝበጽሕ ዝነበረ ተነጻልነት ይንጽልዎም ስለ ዝነበሩ፣ ካብ ቤት መቅደሶም የውፅዎም ስለ ዝነበሩ፣ ንብረቶም ይወርስዎም ስለ ዝነበሩ፣ የሳቅይዎም ስለ ዝነበሩ፣ የጋፍዕዎም ስለ ዝነበሩ፣ ነዚኦም ሰባት እዚኣቶም ክሳብ ሞት እሙናት መታን ክኾኑ፣ ኣብ እምነቶም መታን ክጸንዑ፣ ንእምነቶም ሓፍ መታን ከብል ኢሉ እዩ ነዞም ናይ እምነት ሰባት ጠቒሱ መልእኽቲ ጽሒፉሎም ማለት እዩ። ንዓና ሎሚ ነዚ ቃል እዚ ንሰምዕ ሰባት እውን መንፈስ ቅዱስ በዚ ቃል ገይሩ እንታይ እዩ ዝብለና ዘሎ እንድሕር ኢልና፣ ብዝተፈላለየ መከራ ክትሓልፉ ከለኹም ሲ ተስፋ ኣይትቑረጹ። ኣሜን ዶ? እግዚኣብሔር ሲ ካብቲ ንሕና እንኸፍሎ ዋጋ፣ ካብቲ ንሕና በፂሑና ኢልና እንበኽዮ በኽያት ሲ እቲ እግዚኣብሔር ዘዳልወልና ሓጎስ፣ እቲ እግዚኣብሔር ዘዳልወልና በረኸት ሲ ኣዝዩ ከም ዝበልጽ ፈሊጥና ሲ ኩሉ ብጸጋ ክንቅበሎ ከም ዘለና እዩ ናይ እግዚኣብሔር ቃል ዝምኽረና። ክብሪ ንኣምላኽ ይኹን። እንታይ ኢሉ? 39:40፣ ብጀካና ናብ ፍጻሜ ምእንቲ ከይበጽሑ ሲ ኣምላኽ ብዛዕባና ዝሓይሽ ስለ ዝሓለየ እዚኣቶም ኩላቶም ብእምነት ተመስኪሩሎም ዘሎ ነታ ተስፋ ኣይረኸብዋን። ብጀካና ናብ ፍጻሜ ምእንቲ ከይበጽሑ ማለት ኩላህና ኢና ናብ ፍጻሜ ክንበጽሕ ማለት እዩ። ብጀካና ይጽበዩና ኣለዉ ማለት እዩ። ክብሪ ንኣምላኽ ይኹን። ጎይታ ብነገር ኩሉ ይባርኩም። ክሳብ ሞት ድማ ከምዞም ኣሚኖም ዝሞቱ ሰባት፣ ከምዞም ኣሚኖም ናብ ሓዊ ዝተደርበዩ፣ ከምዞም ኣሚኖም ኣብ ኣፋናብስ ዝተደርበዩ፣ እግዚኣብሔር መዓስ እዩ ርእሱ ዝገልጽ እንድሕር ኢልና ክንሓድም ከለና ኣይኮነን። ኣሚንና ናብቲ ሓዊ ምስ ኣተና እዩ እግዚኣብሔር ነቲ ሓዊ ኣብ ልዕሌና ሓይሊ ከም ዘይህልዎ ዝገብሮ። ኣሜን ዶ? እግዚኣብሔር ዳንኤል ከይኣተወ ከሎ ኣይኮነን ኣፍ ኣናብስ ዓፅይዎ። በቃ ኣብኡ ምስ ኣተወ፣ ምስ ተደርበየ ኦረዲ ኣፎም ዓፅይዎ። እግዚኣብሔር ስሙ ይባረክ። ናብ ሓዊ ምስ ደርበይዎም እቲ ሓዊ ነይሩ። ነቶም ዝድርብይዎም እኮ ለቕሚፁ ቀቲልዎም እዩ። ሓይሊ እቲ ሓዊ ሲ ኣብቶም ዝሰንደውዎም ሲ ተራእዩ። ነገር ግን እግዚኣብሔር ይመስገን ኣሚኖም ምስ ኣተዉ እግዚኣብሔር ባዕሉ ኣብቲ ሓዊ ምስኦም ኣትዩ ማለት። ስለዚ ክንኣምን ኮለና ኢና ኢድ እግዚኣብሔር ንርኢ። ክንኣምን ኮለና ኢና ተኣምራት ንርኢ። ክንኣምን ኮለና እዩ ናይ እግዚኣብሔር ነገር ኣብ ህይወትና ዝግለጽ። ስለዚ ክሳብ መወዳእታ እሙናት ንኹን። ጎይታ ጸጉኡ የብዛሓልኩም። ብነገር ኩሉ ተባረኹ። ኣብዚኣ ወዲአ ኣለኹ።